ሰላም ለዝክረ ስምኪ ዘመንክር ጣዕሙ መዝሙር 149 መዝሙር ምስጋና ንእግዚአብሔር አመስግንዎ ለእግዚአብሔር ሐድሽ መዝሙር ዘምሩ ሕዝቢ እግዚአብሔር ኣብ ዝተኣከበሉ አመስግንዎ ሕዝቢ እስራኤል ብፈጣሪኩም ተሐጎሱ ሕዝቢ ጽዮን ብንጉስኩም እልል በሉ ንስሙ ብሳዕሲዕት አመስግንዎ ብኸበሮን በገናን ዘምሩሉ እግዚአብሔር በሕዝቡ ይሕጎስ ንትሑታት ብዓወት ይስልሞም ሕዝቢ እግዚአብሔር በቲ ዝረኸቡ ዓወት ደስ ይበሎም ሙሉ ለይቲ ኸዓ እልል ይበሉ ምስጋና ንእግዚአብሔር ኣብ ጎረሮኦም ክልተ ዝኣፉ ሰይፉን ኣብ ኢዶም ይሓዙ ከም ዝገይሮም ንኣሕዛብ ክስዕርዎም ንህዝብታት ከዓ ክቐጽዕዎም እዮም ነገስታቶም ብሰንሰለት ንመራሓቶም ከዓ ብመቑሕ ሓጺን ክኣስርዎም እዮም በዚ ነቲ እግዚአብሔር ዝኣዘዞ መቕጻዕቲ ክፍጽምዎ እዮም እዚ ንኹሎም ህዝቢ እግዚአብሔር ክብሪ እዩ ለእግዚአብሔር አመስግንዎ አሜን ሰላም ለዝክረ ስምኪ ዘመንክር ጣዕሙ